ኮሌጅ ምድላው መምህራን አስመራ ንመበል 15 ግዜ ስሩዕ መምረቕታ አካይዱ በ29 ጥሪ ንመበል 30 ግዜኡ ናይ ድሕረ ምረቓ ዲፕሎማ ዘካየደ እዚ ኮሌጅ ብጠቕላላ 115 ተምሃሮ ናብ መፈጸምቲ ኣብቂዑ እዩ። እዞም ምሩቓት ናይ ድሕረ ምረቓ ዲፕሎማ ብዝተፈላለዩ ዓውድታት ትምህርቲ ዝዛዘሙ ኮይኖም 12 ብቋንቋ እንግሊዝ፣ 16 ብመምህርና ቁፅሪ፣ 41 ብመምህርና ማሕበራዊ ስነ ፍልጠት እዮም። الرأي بار يغنيلنا نبرو كابزب مقصال جزياودين كولج مدلا ممهران اسمرا دكتور يوناس مسفن نزعلت ممرقتا بزملكت مدرخ قربلنا بخبري نام مدرخ عدم ومجمرتا نظم ابزي الدراش كم عارقو نزي بعالزي كون كجبرو نيون جو كولو كدهمو زغنيو عبالات من دلاو كوميتي جراجويشن لعلم سجانا بشمين بشم كولج من دلاو ممهران اسمران كقرب أفقد لي بموصل نظام أبزعلت زمر غوزلو ناي سالساي زوريا ناي دحرة مرقة تمهرتي زي زحلف قرب عامتات تجمر بروجرام مالتي إذا ناي بوست جراجويت دبلوما نقوله تمهرت تمرقتي انقع نابزي أبقى عكم قبل فوتو نتي صعوق ناي تمهرتن ناي teaching practice وي ناي لممد ممهرنا بروجرامات وديهم حتصير زمسل عامت يهم صنيعكم سناجن بصراحن ببراكتيس بهالخلخن زملوا عامت وديهم أبزي وقعكم بطعمي كتمسجونون كتكورعون كتحبونون دقباكم سلازهنا انكوا عبز بصحاكم قبل فوتو بسم محبرسب كولج نغلاتكم مالتي تمرقتي كل زدلي أكاديمية مدلوات بعوز زازيموم بزملكوتو ديبارتمنت نخمرقو تأميمو بأكاديمي كوميشن ناي كولج مدلاو ممهران اسمرات صديقوم بإسرانجات تنطري كلتاشن إسرانجلتن بوغي مروقات ناي دحر مرقا دبلوما دما كوينوم مستزلو قطعتات مكلخال لبدا كوفيد زملكت ممريحتات بمختال بروحو أبززلخمو أبطاخم بفيرتشوال ويكا بروحو تمرقو خمزلخم فلتينا جن كم تقول لك زي نقوله نتحاقوس نتي كبدت نايت معالتي زنكي كم زي كونه يردانا بس مسألة كاد دقيمنا نعاهمن ولدخمن فتوتخمن كمون ممهرانكمن كوميونيتي نايز كولجين انقع أبزي أبصحكم نقول أبزعلت زي كان مسجونهم زلنا مشاركة بزحتهم حجراو العلواي تكالات تمرتن مرمرن منستري تمهرتي زوبا معكل أبيات تمهرتي زوبا معكل كوبانيا هنسا سجن الريسوك كمون بعبيو حجراوي محبر تمهارون منسياتن إرترا لعل مسجانا على قرب مدللة تزور لنا متحب بغازن متحب بارن مالتي بس كاتامي كذكرهم زلنا بهاجراو محبر تمهارون منسياتن إرترا عبزوش تقصري بيت تمهرتي ويز كولج تمهرتهم ككاتاتو لزصنحو ناي مويا تمهرت سلطنة ككاتاتو لزصنحو 110 سلطنتي سلطنهم وديهم أبز حلفة عربي تمرقهم اللو السلطناتات فيديو إديتين
audio editing, graphic design, basic computer skills, mobile maintenance, etc. ዝምልከት እዩ ሓማማት ብፍላይ ከዓ ንቤት ጽሕፈት ሓማማት ኣብዚ ዞባን ሓላፊቱን ከምኡውን ነቶም ነዚ ስልጠና ብትግሃት ከቕርቡና ዝጸንሑ መምሃራን ኣብዚ ምሳና እውን ስለ ዘለዉ ብኽብሪ ነመስግኖም ይቐኒየልና። ብምቕጻል ንተምሃሮ ወለዲ ንወለዲ ተመረቕትን ንቤተሰቦምን ከምኡውን ንመምሃራኖምን እንኳዕ ናብ ዝብፅሓኩም እንኳዕ ናብ ዝዕለት ዝብፅሓኩም እንኳዕ ሓቀሰኩም ክብል ዘሊ ይቐኒየለይ ዓወት ንሓፋሽ ኣብቲ ናይ ምምራቕታ ስነ ስርዓት ወከልቲ ተምሃሮ ልዕል ውፅኢት ዘመዝገቡ ተምሃሮ ኣብነታውያን ተምሃሮ ወከልቲ ወለድን ኣብ ዝተረኽብሉ ኣጋጣሚ ነቶም ኣብቲ ኣጋጣሚ ክሳተፉ ዘይከኣሉ ተመረቕቲ ምስሎም ብማዝዳ ማለት ቨርቹዋል ተሰኒዩ ክቐርብ ክኢሉ እዩ። ጉዕዞ ትምህርቲ ኣፕስ ኤንድ ዳውንስ እዩ ማለት ውረድ ደይብ እያ እንዳወረድካ እንዳደይብካን እዩ። ምክንያቱ መምህር ኮይንካ ፀኒሕካ ተምሃራይ ምዃን ቁሩብ ክብድ ይብል እዩ። ሪስፖንሲቢሊቲ እውን ኣለካ። ምክንያቱ እቲ ተምሃራይ ከለኻ ኩሉ ፆር ኣብ ወለድኻ እዩ። ኣብዚ ግን ስኻ እውን ናይ ገዛእ ርእስኻ ፆርን ዕላማን ንነዊሕ ዝጠመተ ዕላማታት ሒዝካ ኢኻ ትመፅእ። ስለዚ እቲ ናይ ፋሚሊ ፆር ኣሎ፣ ኣብ ርእሲኡ ከዓ ናትካ ናይ ትምህርትኻ ፆር እውን ኣሎ። ተደማሪ ናይዚ ከዓ ኢንተርንሺፕ ወፂና እውን እንዳምሃርና ኢና ከይፀኒሕና። ስለዚ ቁሩብ ክብድ ይብል እዩ። ግን ነዚ ኩሉ ንክንዕወት ዝገበሩ ናይ ስድራና
حيلي ناتنا تعري ناي ممهرنا تعري ناي كل ሕብረተሰብ ሓፈሻ ህዝቢ ኤርትራ ንኸምህረና ዝኸፈሎ ዋጋ ክብድ ዝበለ እዩ ነይሩ ማለት እዩ ብሓፈሹ እቲ ጉዕዞ ትምህርቲ ሓዳር ናብራ ከመይ ተሰላስለ ነርኪ ናብሹ ደቅኺ ሪኦም ኣለኹ ዓበይቲ እውን ኣለዉ ስለዚ ኣይከብደክን ዶ ነይሩ ከመይ ከ ተመሓድረ ነርኪ እቲ ግዜኺ መጀመርታ ነዚ ዕድል እዚ ምስ ረኸብኩ ኣዝየ እንዴት ሓጒሰ ምክንያቱ ኣብ ትምህርቲ ደለኒ ኣረኣያ ፍሉይ ማለት እዩ እምበር በቲ ሓደ ክትሪኦ ከለኻ ከዓ ምስቲ ሲንግል ማለት በይነይ ሓዳር ደካይ ደለኹ በዓል ቤተይ ስውእ እዩ ቆልዑት እንዳኣለኻ ምስቲ ቤት ትምህርቲ ድጠልበካ ጠለባት ከተማል ኣዝዩ ከቢድ እዩ እሳቶም ኣብዚ ሓድሩ ነይሮም ኦፍኮርስ ኣብዚ ነይሩ መግቢ ካብዚ መደቀሲ ኣሎ ገለ ኣነ ግን ዝኽሉ ኣይብሎን እየ ነይረ ምክንያቱ ንገዛ ክጎይለኒ ክላስ ወዲየ ንገዛ ይጎይ እዚኦም ትሪኦም ደለኻ ርአዮም መዋዕለ ህፃናት ቀዳማይ እዮም እቶም ዓበይቲ ኦፍኮርስ ይሕግዙን እዮም ግን it was challenging too ምስ መምሃራን ከይተረፈ ክላስ ምሽቱ ለይቲ ኸውን ትምህርቲ ኤቲኤም ትጋብ ዝኸይድ ገለ ስለዚ ዶንጊ ንምንታይ ዶንጊ ገለ ምሻሎ ኣዘ ቲቸር ካ መምህር ስለ ዝኾንኩ ኣነ ከኣሲ ይፈልጠ እቲ ታይም እቲ ግዜ ማለት እዩ ግን ማሲ ድሕር ብውሽጥኻ ሞቲቬሽን ኣለካ ኮይኑ ከምዚ ተይናኽንሎ ድሌት እንድሕር ኣሎ ግን ድዕንቅፀካ ነገር ከምዚ የለስ ነብሰይ እሚነ ኣይተበጊሰ ማለት እዩ ሕጂ እቲ ትምህርቲ ፃዕቂ ነይሮ ማለት እዩ ብፍላይ ሰከንድ ሴሚስተር ንጎንዳ ተማሃርካ ናይ ምሸት ትምህርቲ ነይሩ ማለት እዩ ቲቺንግ ፕራክቲስ ነይሩ ሕጂ ቁሩብ ፃዕቂ ነይርዎ ዝኾነ ግን ተዓዊትና ማለት እዩ ቅድሚ ሕጂ ኣብኻ ትሰርሕ ነርካ ቅድሚ ናብዚ ደረጃ ምብፃሕኻ ቅድሚ ሕጂ ኣብ ዞባ ዓንሰባ ንዞባ ሓልሓል ኣብ መምህር ኮይነ ይሰርሕ ነይረ ማለት እዩ መምህር ናይ እንግሊሽ ኮይነ ሓፈሻውቲ ስልጠናታት ብሃዋማት የተወዲቡ ኣብዚ ውሽጢ ኮሌጅ ድማኒ ብመምሃራን ከፖሊቴክ ብምምፃእ ዝተፈላለዩ ኮርሳት ነቶም ተምሃሮ ሙያዊ ስልጠናታት ነህቦም ማለት እዩ ትበጋገሱ ኣገዳስነት ከም ዘለዎ እቲ ሙያዊ ስልጠና ኣብቶም ተምሃሮ ኣገዳስነት ከም ዘለዎ ምስ ተረኣየ ተደጋጋሚ ቀፃልነት ኣለዎ ማለት እዩ ሕጂ ንኻልኣይ ግዜ ነመርቕ ኣለና ኣበርክቶ ናይ ኮሌጅ ከመይ ነይሩ ምትሕብባር ኣብዚ መዳይ እዚ ከመይ ኢኹም ተኽፍልዎም እንታይ እዩ ትካይዳ ምትሕብባር ናይ ኮሌጅ ኣዝዩ ልዑል እዩ ማለት ኩሉ ወላ ኣብ ግዜ እቲ ዝተፈላለየ ላፕቶፕ ዘየብሎም ተምሃሮ ላፕቶፕ እናቐረበ ከምኡውን ሙሉእ እቲ ናይ መምሃሪ ኣዳራሽ ድዩ ክላስ እናሃበ እቲ ክፍሊት ከዓኒ ስማዊ ክፍሊት እዩ ማለት ከምቲ እቲ ካልኦት ኮርሳት ኣብ ካልኦት ድመሃሮ ዘይኮነስ ከም ስማዊ ክፍሊት ተከፊሎም ግን ኣብዚ ኮርሳት ክመሃሩ ከም ዘለዎም ተገይሩ ማለት እዩ ፅቡቅ እቶም ተምሃሮ ግምጊምኩሞም ዶ እቲ ስልጠና ከመይ ነይሩ ብሓፈሽኡ እንታይ ትዕዝብቲ ወሲድኩም ንቐፃልኻ ከመይ ኢኹም ትቅፅሎ እቲ ትዕዝብቲ እኳ ኣዝዩ ምሻሎ ብጣዕሚ ፅቡቅ ከም ተቐበሎ እዮም ዝገልፁ እቶም ተምሃሮና ብምሉኦም ድማ ከምዚ ፅቡቅ ከም ዝኸሰብሉ ኣዝዩ ኣብ ሂወቶም ከም ዝሓገዞም እዮም ዝገልፁ ንቐፃሊ ድማኒ ብዕቱብ ዝበለ ኣዝዩ ብብዝሕ ዝበለ ኮርሳት ድማ ክንቅፅል ተስፋ ኣለና ማለት እዩ ኣብዚ ንሕና ዝፀናሕናሉ ፀኒሒት ዋላ ቅድሜና ዝነበሩ እውን ናይ ኮምፒተር ሜንቴናንስ ናይ ሞባይል ሜንቴናንስ ትምህርቲ ኤዲቲንግ ግራፊክስ ኣኒሜሽን ምስቲ ትምህርትና እውን ዝኸይድ እዩ ንዓና ከዓ ኣብቲ ትምህርቲ ሓገዝ ክህበና እዩ ማለት እዩ ምክንያቱ ተምሃራይ ብሓምሽ ህዋሳቱ ብኸመይ መንገዲ ከም ዝርድኡን ትምህርቲ ኢኻ ክትገብር ዘለካ ስለዚ ናይ ኤዲቲንግ ትምህርቲ እንተ ደኣ ወሲድካስ ብቪድዮ መንገዲ ከመይ ጌርካ ንሓደ ተምሃራይ ከዓ ምስቲ ናትካ ዝኸይድ ዓውዲ ከተምህሮ ትኽእል ሞባይል እውን ኣሸጋሪ እንተምሃሮ ብዚ እዋን እዚ ብፍላይ ፅልዋ ዘለዎ እዩ ናቱ ፍልጦ እንተ ደኣ ሃሊካ ከመይ ጌርካ ተኣልዮ ነቲ ፍልጠት ብኸመይ ትጥቀምሉ ነቲ ሞባይል እውን ምስቲ ትምህርትና እውን ዝኸይድ ስለ ዝኾነ ኣዝዩ ኣገዳሲ ሞያታት እዮም ማሕበር መንእሰያት እውን ሂቦምና ዘለው ብዝለዓለ ደረጃ ክቕፅል ንፅበ ማለት እዩ ካብ ክጅመር ከሎ ኣጀሚሩ ክሳዕ መጨረሻ ምስቲ ጎኒ ጎኒ ናይቲ ትምህርቲ እንተ ደኣ ከይዱ ሕጂ ብሓደ ተመሪቕና እውን ክንብላ ንኽእል ኢና ኣነ ንኣብነት ሕጂ ናይ ሞባይል ሜንተናንስ ወሲደ ኣለኹ ኣብ ሂወተይ ዓብ ለውጢ ከምፅእ ከም ዝኽእል ይርዳእኒ ማለት እዩ ተቐባልነቶም ብጣዕሚ እዩ ልዑል ነይሩ ሓደ ብልቦም ተበጊሶም ዝጀመርዎ ኮርስ እዩ እንድሕ ብልብኻ ተበጊስካ ከዓ ኣይተሓምቀሉን ኢኻ እቲ ድሌት እቲ ፃዕሪ እቲ ትግሃት ብጣዕሚ እዩ ልዑል ነይሩ ሕጉሳት ነይሮም ስለዚ መምሃራን ዕጉባት ነርና እቶም ተምሃሮ ሕጉሳት ነይሮም እቲ ኩሉ እቲ ስልጠና ብፅቡቅ ተወዲዩ ስለዚ ሳክሰስፉል ነይሩ ክንደይ መምሃራን እዮም ነይሮም ካብ ትካልኩም ምናልባት ሽሞም እንዳረቑሕኻ እንታይ እንታይ ኣሰልጢኖም ምናልባት ከተላለየና ከምቲ ዝበልካ 5 ኮርሳት ኒና ሂብና መሰረታዊ ትምህርቲ ኮምፒተር ስልጠና ምትካል ዲሽ መምህር ሚካኤል ተስፋዝጊ በሃል ከምኡውን ፅገና ናይ ሞባይል
መምህር አብርሃም ኣለና ጽገና ትምህርቲ ናይ ኤዲቲንግ ኤንድ ናይ ግራፊክስ ኣለና ኣነ ነረ ማለት ስለዚ ካብቲ ናትና ሞያ ስልጠና ማእከል ሰለስተ መምህራን ነርና ብተወሳኺ ካልእ ከዓ ኤክስተርናል ከዓ ናይ መሰረታዊ ትምህርቲ ኮምፒውተር ቤዚክ ኮምፒውተር አፕሊኬሽን ነይሩ ማለት ስለዚ ካብቶም ሞያ ናትና መምህር አብርሃም መምህር ሚካኤል ከምኡ ከዓ ኣነ መምህር ፋኑስ ነርና ማለት እዩ ኣብ ተወሳኺ ማለት እዩ ምስቲ ኮርስ ናትና ፕሮግራም ካልእ ዝተፈላለየ ስልጠናታት ነይሩ ማለት እዩ ኤሌክትሮኒክስ ነይሩ እዚ ኤዲቲንግ ግራፊክስ ዲሽ ኢንስታሌሽን ብዙሕ ነይሩ ማለት እዩ ሕጂ ምስቲ ጻቅ ትምህርቲ ዝነበረ ኣብተን ውሑዳት ኢና ጆይን ገና ማለት እዩ ኣነ ሕጂ ብነፍሰይ ዲሽ ኢንስታሌሽን ተማሂረ ማለት እዩ او متكال ديش مالتيو حجي صبوق تمرتينا قسيمنا زي عدلات زاب كالي بوتا كترخوا اي كالني مالتيو كالا خاني ولا تجنزب نخفلو زنبرنا شماوي ينبر بنات اي دارغا نير مالتيو تمهارو اقداسي ملقت خم حلال فاسدل لي لومي كتصعر على كان صباح كتمتر اخينكا اذا انتايو صعري كبد يبليو مقرون ايكون نابت اوانو فريو صنيح يزرأيكا ስለዚህ እቲ ነፍስኻ ኣሲርካ ትገብሮ ሰልፍ ሬጉሌሽን ኣገዳሲ እዩ ኣብ ትምህርቲ ንሕና ሕጂ ኣብዚ እዋን እዚ ደረጃ በፂሕና ዘለና ትምህርቲ ኣብ ተቐዲምና ዝፀናሕናዮ ህይወት ወይ ፃዕሪ ከቢድ ምዃኑ ኣቐዲመ ገሊፀ ፀኒሐ ተምሃሮ ከምኡ ነቲ ዝሓልፍዎ ህይወት ፃዕሪ ክኸፍልሉ ከም ዘለዎም ሰቂልካ ዝመፅእ ክስታይ እውን ከምዘየለ ግን ራእይኦም ከዓ ኣቐዲሞም ከቐምጥዎ ከም ዘለዎም ኣብ ቅድሚኦም ንዑ ዝጥምቱ ራእይ መተባብዒ ንዓወቶም ክኸውን ከም ዝኽእል ተጽعيرካ ከዓ ከም ትዕወት ክነግሮም ይደሊ ኣጆኹም ጻዕሪ ዝብሎም ንኹሎም ተማሃሮ እዩ ስልጠናታት ብጣዕሚ ኣገዳሲ ስልጠና እዩ ስፔሻሊ መምህር ክትከውን ተዳኺንካ ሆሊስቲክ እንታይ ንብሎ ንኽእል ሓፈሻዊ ጽልዋ ዘለዎ ክኸውን ኣለዎ ናይ ሳይኮሎጂ ፍልጠት ክህልወካ ኣለዎ ሕጂ ናይ ሳይኮሎጂ ኣዶለሰንት ሳይኮሎጂ ወይ ከዓ ናይ ቻይልድ ሳይኮሎጂ እውን ከምኡ ወሲድና ኢና ስለዚ ብኸመይ እንታይ ዓይነት ባህሪ ኣለዎ ሰብ ከመይ ጌርካ ከዓ ትሕዞ ነቲ ናቱ ባህሪ ኣብ ስነ ምህርና ኣዝዩ ኣገዳሲ ዝኾነ ዓውዲ ማለት እዩ ካልእ ክላስ ማኔጅመንት ዝብል ወይ ከዓ ክላስሩም ማኔጅመንት ዝብል እውን ኣዝዩ ኣገዳሲ ዓውዲ ንዕኡ ከይፈለጥካ ብፍልጠት ጥራይ ክትምህር ከም ዘይትኽእል ዓብ መረዳእታ እውን ወሲድና ኢና ካልእ ዝተፈላለየ ናይ ሶሻል ሳይንስ ኣብቲ ፍልጠትና ዝድርዕ ናይ ፔዳጎጂ ክእለት ንዝሕግዘና ኣዝዩ ኣገዳሲ ዝኾነ ዓውዲ ብሳይንሳዊ መንገዲ ከመይ ጌርካ ንስነ መምህርና ኣብ ግቡእ መዓልኡ ተውዕሎ ንተምሃሮ እውን ዝግባእ ፍልጠት ሂብካ ብዝለዓለ ደረጃ ንኽሕዙ ወይ ከዓ ፍልጠቶም ንኽዓብቱ ዝሕግዝ ሞያ ኢና ተማሂርና ዘለና እዚ እውን ፕራክቲካሊ ፈቲናያ ስለ ዝኾና ማዕርኽ እንደይ መምህር ኣብ ተምሃሮ ጽልዋ ከም ዘለዎ ኣብ ቤት ትምህርቲ ቀይ ባሕሪ ክምህር ፀኒሕ ኣለኹ ካብ 102 ተምሃሮይ ኦልሞስት 5 ተምሃሮ ጥራዮም ናይ ክልተ ናይ 3 ነጥቢ ትሕቲ ኣቨሬጅ ዘምፁ ካልእ ዳርጋ 94-96% ሓሊፎም ኣለዉ ማለት እዩ ስለዚ እቲ ሓደ መምህር ማዕርኽ እንደይ ሓደ ተምሃሮ ጽልዋ ከም ዘለዎ ብዓውዲ ትምህርቱን كمعرقن كدرعن كم زلوا يريك هاي مالتي سلازي أقداس تمرتي بتعمل الممهران زي تمرتزي مالتي قدمنا بزي درجة مبصحي ويا بزلو مالتي ممراتها مقعقي أبيغي تقلقل ميركي كما مركنكي أبي أسمرا يونيفرسيتي ندي ودياني مجمرتا سيرفيس مستمدبكو أبيت مرتقيح بحري نعسر شدش عمت مهيرة مالتي بيت مرتقيح بحري كاب أي وطهن أوف كورس جزاي معسكر دندنيو زي حداري ندا قبركو سرحي سلاسل نيرة مالتي أب كم يكون تعالوا دقخي يا أب حجي أب كل تخ مغلوم خاله مغنياتو قال لي ما تيم نفعتيم زي خم تريد لها عبيو كورس يونيفرسيتي ندا تمهر خلخو بيت مرتباركا خلوه يتوليدو I was too young ليش هي نيرة شعو ومساي نيرو يونيفرسيتي خدها خلوه سقول عين نيرو سو حجي كوليج تمري الله نبعلو سو مالتي شام plant protection أب حمل ماله مالتي يا كن بالي هراي كن بالي أو ودي مالتي يوا تم كالوت كانوا فعتيهم تمرتي أبزي الله سبورت زفوت مالتي سلازس مسو بزح كستين قبل مالتي أتنع قال ما دي بلمبر تم كالوت كم دبالو أيكون
እቲ ኣበርክቶ ናይ ማሕበረሰብ ናይዚ ኮሌጅ ከመይ ነይሩ ንዓኺ ምስ ዘለክ ናይ ኣልያ ስድራ መቃምሱ ትምህርቲ ከተሰላስል ነርኪ መምሃራንኪ ዝነበሩ ኣብዚ ማለት እዩ ብዓብዩ እቲ ማሕበረሰብ ናይ ኮሌጅ ከመይ ነይሩ ንዓኺ ናይ ብሕቂ ንመምሃራይ ኣዝየ እየ ዘመስግኖ ምክንያቱ ኣብቲ መጀመርታ ልክዕ ከም ተራ ተምሃራይ ኣብዚ ዘሎ ኣብዚ ከም ትሓድር ኣብዚ ከም ትምገብ እየ ምሽ ትፈልጡ ስለዚ ስኻ ከተፍልጦም ኣለካ ማለት እዩ مش دونجي خاخت متخلخه نابنت مالسي سنتايت دونجي قال خبلنا خلص ينغرون يرا مالتي كم زسلا زخون كيمس بل كايم جن دولو فيلينغس ترديهم نعناس يحجزونا نيرا مالتي بتعمي امتحاجاتهم بتعمي هذا مسكنهم مالتي هراي مجمرين كحجزكم مولشم كامني شمريكوا شام مدهاني برزقبا ماسي ابت نايت مرت قدمره ناتاينا وسيلنا خبلكا خالي بركه تقول جزاسي معلتاو مست كله مستناي حدار دي مستناي نابرادي زلمره قال رايخس معرم عريوس كم زمشالو ابت غزا خاص كون غير تبلكا مالت كاب صراح دخي مخيبره قدمصا نعخ ترداك بلاس تخلت نابراون بعد السلاس فنيره اجي انا خا ابت يونيفرسيتي دي دحرينا بحمل ما رخيدنا الحمد لله بلانت بروتكشن تمريغه مالتي حجي اب دوزوا عنسوا له كم ممهر مالتي ممهرنا يستر له مالتي مرت خميعه ما كان درجه دركب تمهري كم دي غاتكون ده دايره هوني تጻታይ ኮሰድ ጽቡቅ ስለዚ ጽቡቅ ዕድል ንምንየልኩም መወዳእታ ናይ ዮሃና ዕድል ክበኪ ታወቱ ያኔለ اوكي ثانك يو نزع عدل زحبكمني مجمرتا نخلهم غربابتي بتعمي زمسكنهم ምክንያቱ ኣብዚ ክጎይ ከለኹ ገዲፈም ክመጽ ከለኹ ብጣዕሚ እዮም እንካባኸቦም ማለት እዩ ንኹሎም ስድራ ቤተይ ከዓ በዚ ኣጋጣሚ ዘመስግኖም ንኹሎም መምሃራናይ ብሓፈሻ ኣብዚ ቤት ትምህርቲ ዘለው ምሳይ ተመረቕቲ ብሓቂ የመስግኖም ማለት እዩ ኣነ እውን ፅቡቅ ዕድል የምንየላ እዛ ስድራ ያርኒየልና መወዳእታ ናይ ዮሃና ዕድል ክበካ ንተምሃሮ ካልኣይ ደረጃ ኣብ ሃይስኩል ኣለውና ብሳዋ ቀዳማይ ዓመት እውን ኣለውና ነዚኦም እንታይ መልእኽቲ ተመሓላልፈሎም ሃራይ መጀመርታ ኣብ ትምህርቲ ጻዕሪ ዝሓትት ማለት እዩ ልዕሊ ኩሉ ኻን ራእይ እንተለካ ስጉምቲ ትወስድ ኢኻ ማለት እዩ ስጉምቲ እንተወሲድካ ኻን ዘይትዕወተሉ ምክንያት የለን ሕጂ ክብርትዑ ከም ዘለዎም ትምህርቲ ኻኒ ቀሊል ምዃኑ ግን ንእሽተይ ጻዕሪ ከም ዘድልዮ ክነግሮም ይፈቱ ቴንክ ዩ በዛ ኣጋጣሚ ንኩሎም ስድራ ቤተይ ንሓይልታት ምክልኻል ንሕና ክንመሃር ቀሲና ዝገበሩ ንኩሎም መምሃራነይ ዕሩኽተይ ዮሃና ይብሎም ናይዚ መዓልቲ ተመረቕቱን ብምልኦም ዮሃና ይብሎም ኣጋጣሚ ኮይኑ ብናይ ኮሮና ኣጋጣሚ ብሓባር ኮይና ዘይምራቕና ቁርብ ጌርና በለኒ እዩ ግን ነተሓጎስና ኣይውስኖን እዩ ማለት እዩ ኤንድ ካልእ ናይ ወላዲተይ ማለት እዩ ናብዚ ደረጃ ክበፅሕ ዝገበረት ዕድል ኣይገርናን ማለት እዩ ነዚ ሓጎስ እዚ ክትሪኦ ስለ ዘይከኣለት ኣብ ዘለኽዮ ቅሰኒ ይኽእላ